ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናታት ሒዘ መፂአኩም ኣለኹ። መጀመርታ ግን ኣርእስተ ዜና። ትካል ሓይሊ ኤሌክትሪክ በለዛ ንሽግር ሓይሊ ኤሌክትሪክ ኣስመራን ከባቢያን ብምልኣት ክፈትሕ ተስፋ ተነቢሩሉ። ኢትዮጵያ ኣባል ዞባ ውድብ ምብራቕ ኣፍሪቃ ንምዃን ሕቶ ኣየቕረብኩን ክትብል ተዛሪባ። ጆ ባይደን ናታንያሁ ጌጋ ይፍጽም ኣሎ ክብል ነቒፉ። ንሃገረ ፍልስጤም ኣፍልጦ ከም እትህብ ኣውስትራልያ ኣሚታን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ሓይሊ ኤሌክትሪክ በለዛ ሽግር ሓይሊ ኤሌክትሪክ ኣስመራን ከባቢያን ብምልኣት ክፈትሕ ተስፋ ተነቢሩሉ። ቅድሚ ናጽነት ንሙሉእ ኣስመራን ከባቢያን ኣገልግሎት ዝህብ ዝነበረ ትካል መመንጨዊ ሓይሊ ኤሌክትሪክ በለዛ እዩ። ኩለን ኣብ ከተማ ኣስመራ ዝርከባ ዝነበራ ዓሰርተታት ፋብሪካታት ካብ በዚ ሓይሊ እዚ ይሰርሓ ነይረን። ኣብ 1990 ግና ስርዓተ ደርግ ነቲ ኣብ ግዜ ጥልያን ዝተተኽለ መመንጨዊ ጸዓት ንዳርጋ ኩሉ ነቒሉ ናብ ኣዲስ ኣበባ ስለ ዘግዓዞ ኣስመራ ናብ ፍጹም ደልሃመት ተደቕዲቓ ነበረት። እዚ ብትሑት ዓቕሙ ሰለይ ክብል ዝጸንሐ ትካል ሓይሊ ኤሌክትሪክ በለዛ ኣብዚ እዋን እዚ መንግስቲ ኣብ ሙሉእ ሃገር ብዘተኣታተዎ ዘሎ ሓድሽ ስርዓት ኤሌክትሪክ እንሆ ሓደሽቲ ጀነሬተራት ኣትየን ድሮ ይትከላ ኣለዋ። እዘን ጀነሬተራት ነቲ ትሑት ዝነበረ ምንጪ ጸዓት ናብ 24 ሜጋዋት ብምብራኽ እዚ ኣብ ኣስመራ ዘጋጥም ዘሎ ሕጽረት ጸዓት ነበረ ነበረ ክኸውን እዩ። ንኻልኦት ከባቢታት ሃገርና ኣገልግሎት መብራህትን ተጠቃምነት ኤሌክትሪክን ዘዕብን ነቲ ዘሎ ሕጽረታት ሙሉእ ብሙሉእ ዘወግድን ከኣ ኣብ ደቀምሓረ 30 ሜጋዋት ጸዓት ዘመንጩ ትካል ክህነጽ ምድላዋት ተወዲኡ ኣሎ። ብተወሳኺ እቲ ብድሕሪ ናጽነት ኣብ ባጽዕ ዝተተኽለ ንሙሉእ ሃገር ብትሑት ዓቕሙ ኣገልግሎት ክህብ ዝጸንሐ መመንጨዊ ጸዓት ሕርጊጎ ንባዕሉ 35 ሜጋዋት ጸዓት የመንጩ ብምህላው እዚ ኩሉ ተደሚሩ ኣብ ሙሉእ ሃገር ዝጸንሐ ሽግራት ኤሌክትሪክ ተፈቲሑ ደራኺ ልምዓታዊ ንጥፈታት ሃገር ክኸውን ትጽቢት ይግበር። ኢትዮጵያ ኣባል ዞባ ውድብ ምብራቕ ኣፍሪቃ ንምዃን ሕቶ ኣየቕረብኩን ኢላ። ኢትዮጵያ ኣባል ዞባ ውድብ ማሕበረሰብ ምብራቕ ኣፍሪቃ ክትከውን ሕቶ ከም ዘየቕረበት ወሃቢ ቃል ሚኒስትሪ ጉዳያት ወጻኢ ኣቶ ነቢዩ ተድላ ንቢቢሲ ሓቢሩ። ኢትዮጵያ ኣብዚ እዋን እዚ ኣባል ዞባ ውድብ ማሕበረሰብ ምብራቕ ኣፍሪቃ ንምዃን ዝኾነ ተገዳስነት ከም ዘይብላ እቲ ወሃቢ ቃል ኣፍሊጡ። ቅድም ክብል መንግስታዊ ሚድያ ኬንያ፣ ኬንያ ብሮድካስቲንግ ኮርፖሬሽን፣ ንሓንቲ ላዕለወይቲ በዓል ስልጣን እቲ ዞባዊ ውድብ ብምጥቃስ፣ እቲ ዞባዊ ውድብ ንኢትዮጵያ ታሽዐይቲ ኣባል ሃገር ገይሩ ክቕበላ ምዃኑ ኣቃሊሑ ነይሩ። ወሃቢ ቃል ሚኒስትሪ ጉዳያት ወጻኢ ነቢዩ ተድላ ግን እቲ ሓበሬታ መሰረት ዘይብሉ እዩ ክብል ነጺጉ። እታ ሓላፊት ነቲ ሓበሬታ ካበይ ከም ዝረኸበቶ ኣይንፈልጥን ኢና። ንሕና ከም ሃገር ናብቲ ትካል ክንጽንበር ዝኾነ ሕቶ ኣየቕረብናን። ዝተለዋወጥናዮ ሰነድ እውን የለን ኢሉ። ንሱ ወሲኹ ኢትዮጵያ ናብቲ ዞባዊ ውድብ ክትጽንበር ምዃና ካብ መንግስቲ ኢትዮጵያ ዝተዋህበ ዝኾነ ሓበሬታ ከም ዘየለ ኣነጺሩ። ኣብዚ እዋን እዚ ትኹረት ኢትዮጵያ ኣብ ኣተገባብራ ነጻ ዞባ ንግዲ ኣህጉር ኣፍሪቃ ምዃኑ እውን ነቢዩ ሓቢሩ። ዞባ ውድብ ማሕበረሰብ ምብራቕ ኣፍሪቃ ንሃገራት ብሩንዲ፣ ዲሞክራሲያዊት ሪፓብሊክ ኮንጎ፣ ኬንያ፣ ሩዋንዳ፣ ሶማልያ፣ ደቡብ ሱዳን፣ ዩጋንዳን ታንዛንያን ከም ኣባላት ዝሓቖፈ ኮይኑ ዋና ቤት ጽሕፈቱ ድማ ኣብ ኣሩሻ ታንዛንያ እዩ። እቲ ዞባዊ ውድብ ብሓፈሻ ኣስታት 300 ሚልዮን ህዝቢ ዝሓቖፈ ክኸውን እንከሎ ንኢትዮጵያ ከም ኣባል ንምቕባል ዝምልከት ዜና ክዝረብ ጸኒሑ እዩ። ኣብዚ ቀረባ እዋን ዋና ጸሓፊ ማሕበረሰብ ምብራቕ ኣፍሪቃ ፒተር ማቱኪ ንጋዜጣ ምብራቕ ኣፍሪቃ ኬንያ ኣብ ዝሃቦ መግለጺ ኢትዮጵያ ኣባል እቲ ማሕበረሰብ ምስ እትኸውን ብዝሒ ህዝቢ እቲ ዞባ ልዕሊ 500 ሚልዮን ከም ዝበጽሕ ክዛረብ ተሰሚዑ ነይሩ። ትንበያ ኣህጉራዊ ትካል ገንዘብ ወይ IMF ኣብ ዝሓለፈ ዓመት ድምር ዓመታዊ ሃገራዊ ፍርያት GDP ናይተን ሸውዓተ ሃገራት 346.17 ቢልዮን ዶላር ክበጽሕ ከም ዝኽእል ጸብጺቡ ኣቕሪቡ ነይሩ። ቅድሚ ሒደት ኣዋርሕ ሶማልያ ኣባል ናይዚ ዞባዊ ውድብ ኮይና ምምዝጋባ ዝዝከር እዩ። እተን ኣባል ሃገራት ሓደ ሓባራዊ ባጤራ ንምጥቃም ይውጥና ከም ዘለዋ እውን ይንገር እዩ። ጆ ባይደን ናታንያሁ ጌጋ ይፍጽም ኣሎ ክብል ነቒፉ። ፕሬዚደንት ኣሜሪካ ጆ ባይደን ቀዳማይ ሚኒስተር እስራኤል ቤንያሚን ናታንያሁ ኣብ ኣተኣላልያ ኹናት ቃዛ ጌጋ ይፍጽም ኣሎ ኢሉ ከም ዝኣምን ገሊጹ። እቲ ዝገብሮ ዘሎ ጌጋ ይመስለኒ፣ ምስ ኣካይድኡ ኣይሰማማዕን እየ ክብል ኣብ ዝገበሮ ቃለ መሕተት ገሊጹ። ንሱ ቃዛ ንዝቕጽሉ 6 ክሳብ 8 ሰሙናት ኩሉ መግብን መድሃኒትን ክትረክብ ከም ዘለዋ ሓቢሩ። ኣብ ዝሓለፈ ሰሙን ቀጻሊ ደገፍ ኣሜሪካ እስራኤል ዝያዳ መግብን መድሃኒትን ክትእቱ ኣብ ምፍቃዳ ዝምርኮስ ምዃኑ ኣጠንቂቑ ነይሩ። እስራኤል ናብ ውሽጢ ቃዛ ሓገዝ ምእታው ወይ ምክፍፋል ከም ዘይትዕንቅፍ ብምግላጽ፣ ትካላት ሕቡራት ሃገራት ድማ ነቲ ዝፍቀደሉ ሓገዝ ናብ ዘድልዮም ሰባት ከብጽሑ ኣይከኣሉን ብዝብል ከሲሳ። ንሰሙናት ዝቐጸለ ዝርርብ ስምምዕ ምቁራጽ ተኹሲ ፍረ ከፍሪ ኣይከኣለን። ሃገራዊ ጸቕጢ ግን እናዓበየ ይኸይድ ኣሎ። እቲ ንሓደ ሰዓት ዝቐጸለ ቃለ መሕተት እስራኤል ንሸውዓተ ሰራሕተኛታት ረድኤት ምቕታላ ድሕሪ መዓልታት ዝተቐድሐ ኮይኑ፣ ትማሊ ሰሉስ ምሸት ኣብ መርበብ ሓበሬታ ቋንቋ ስጳኛ ኣሜሪካ ዩኒቪዥን ተቓሊሑ። ሚስተር ባይደን መካይን እቲ ትካል ረድኤት ብሰብ ኣልቦ ነፈርቲ ተሃሪመን ካብ ጽርግያ ምውጸን ዘሐዝን እዩ ኢሉ። ካብ ሽዑ ጀሚሩ ሓይልታት ምክልኻል እስራኤል እቶም ሰራሕተኛታት ረድኤት ዕላማ ምዃኖም ከቢድ ጌጋታት ከም ዝኾነ እውን ገሊጹ። እዚ ፍጻመ ክልተ ላዕለዎት ሓለፍቲ እቲ ሰራዊት ካብ ስራሕ ክእለዩ ምኽንያት ኮይኑ ኣሎ። ሚስተር ባይደን እቲ ዝጽውዖ ዘለኹ ንጹር እዩ። እስራኤላውያን ተኹሲ ደው ከብሉ ንዝቕጽሉ 6 8 ሰሙናት ንኹሉ ናብቲ ዓዲ ዝኣቱ መግብን መድሃኒትን ክፈቕዱን እዩ ኢሉ። እቲ ፕሬዚደንት ኣቐዲሙ ሓማስ ተኹሲ ደው ክብልን ዝተረፉ ጅሆታት ክፈትሕን ጸዊዑ ነይሩ። እስራኤል ኣብዚ ቀረባ እዋን ናብ ሰሜናዊ ቃዛ ዝወስድ መሳገርን ወደብ ማይን ክትከፍት ቃል ኣትያ ኣላ። እዚ ድማ ዝያዳ ረድኤት ናብቲ ከባቢ ክውሕዝ ከም ዝሕግዝ ይግመት። ሚስተር ባይደን ኣብ ጉዳይ እስራኤል ውሽጣዊ ጸቕጥታት የጋጥሞ ኣሎ። ኣብ ዝሓለፉ ሰሙናት ብዛዕባ ኣካይዳ እስራኤል እንተላይ ኣብ ልዕሊ ሚስተር ናታንያሁ ኣብቲ ን6 ኣዋርሒ ዝቐጸለ ኩናት ኣመልኪቱ ወቐሳ የስምዕ ኣሎ። እዚ ከምዚ ኢሉ እንከሎ ቦምባ፣ ሚሳይላትን ተተኮስትን ዝኣመሰለ ወታደራዊ ቀረብ ካብ ኣሜሪካ ናብ እስራኤል ብዘይምቁራጽ ይውሕዝ ኣሎ። ብሓማስ ዝምርሑ ዕጡቓት ብ7 ጥቅምቲ ኣብ ደቡባዊ እስራኤል መጥቃዕቲ ብምፍጻም 1200 ሰባት ቀቲሎም፣ ልዕሊ 250 ድማ ጅሆ ሒዞም። እስራኤል ካብቶም ክሳብ ሕጂ ኣብ ቃዛ ዝርከቡ 130 ጅሆ ዝተታሕዙ ሰባት ብውሕዱ 34 ከም ዝሞቱ እያ ትገልጽ ዘላ። ነቲ መጥቃዕቲ ስዒቡ እስራኤል ኣብ ቃዛ ብዘካየደቶ መጥቃዕቲ ልዕሊ 33,000 ቃዛውያን መብዛሕትኦም ሲቪላት ከም ዝተቐትሉ ሚኒስትሪ ጥዕና ፊልስጤም ሓቢሩ። ንሃገረ ፍልስጤም ኣፍልጦ ከም እትህብ ኣውስትራልያ ኣሚታ። ኣብ መንጎ እስራኤላውያንን ፍልስጤማውያንን ዘሎ ኩነታት ሰላማዊ ፍታሕ ክርከቦን ዝግበር ጻዕሪ ንምድንፋዕ ሚኒስትሪ ጉዳያት ወጻኢ ኣውስትራልያ ንሃገርነት ፍልስጤም ኣፍልጦ ክትህብ ከም እትኽእል ኣሚታ። እንተኾነ ኣብቲ ዝምስረት መንግስቲ ሓማስ ዝኾነ ተራ ኣይክህልዎን እዩ ክትብል ሚስተር ፔኒ ቮንግ ተዛሪባ። ክልተ ተቃወምቲ ሰልፍታት እታ ሃገር ኣውስትራልያ ፌደሬሽን ከምኡውን ጽዮናውያን ኣውስትራልያ እዚ ስጉምቲ ግዚኡ ዘይኣኸለ ውሳነ እዩ ክብሉ ኣነኣኢሶሞ። እታ ሃገር ንፍልስጤማዊት ከም ሃገር ኣፍልጦ ምሃብ ከም ኣካል ናይቲ ዝግበር ዘሎ ፍታሕ ክልተ ሃገራት እስራኤልን ፍልስጤምን ብማዕረ ዝብል እማመ መሰረት ዝገበረ ኮይኑ፣ እቲ ዘላቒ ፍታሕ ዘምጽእ ህላወ ክልተ ሃገራት ጥራይ ምዃኑ ካብ ነዊሕ እዋን ኣትሒዛ ክትገልጽ ጸኒሓ እያ። ሚስ ቮንግ ዝሃበቶ ርእይቶ ምስቲ ኣብ መጀመርታ ናይዚ ዓመት ብጸሓፊ ጉዳያት ብሪጣንያ ዴቪድ ካሜሮን ብሪጣንያ እውን ብዘይ ደገፍ እስራኤል ንሃገርነት ፍልስጤም ኣፍልጦ ክትህብ ከም እትኽእል ዝሃቦ መደረ ዘቃልሕ እዩ። መንግስቲ ኣውስትራልያ ካብ ዝሓለፈ ኣዋርሕ ኣትሒዛ ብሰንኪ እቲ ኣብ ጋዛ ዝካየድ ዘሎ ኲናትን ዝሰዓበ ቅልውላውን ስክፍታታቱ ክገልጽ ጸኒሑ እዩ። ኣብ ዝሓለፈ ሰሙን ሓደ ኣውስትራልያዊ ሰራሕተኛ ረድኤት ምስ ካልኦት ሽዱሽተ ኣባላት ረድኤት መጥቃዕቲ ኣየር እስራኤል ምቕታሉ ኣይርሳዕን። ሚኒስትሪ ጉዳያት ወጻኢ ሚስ ቮንግ ብሰሉስ ምሸት ኣብ ዝሃበቶ መግለጺ፣ እስራኤላውያንን ፍልስጤማውያንን ኣብ ዝተፈላለያ ሃገራት ጎድኒ ንጎድኒ ብማዕረ ዝነብርሉ ክልተ ሃገራት ዝሓቖፈ ፍታሕ ነቲ መወዳእታ ዘይብሉ ቅልውላው ንምዕራፍ እቲ እንኮ ተስፋ እዩ ኢላ። ኣብ ውሽጢ ዓሰርተታት ዓመታት ብኹሎም ወገናት ዝተረኣየ ፍሽለት ናይዚ እማመ፣ ከምኡውን መንግስቲ ናታንያሁ ንሕቶ ሃገርነት ፍልስጤማውያን ግቡእ መልሲ ብዘይምሃቡ፣ እዚ ሰፊሕ ቁጥዐ ፈጢሩ ኢላ። ስለዚ ማሕበረሰብ ዓለም ኣብዚ እዋን ንሕቶ ሃገረ ፍልስጤም ከም ሓደ መንገዲ ናብ ፍታሕ ክልተ ሃገራት ንምህናጽ ይቖጽሮ ኣሎ። ኣፈኛ ተቃወምቲ ሰልፊ ሳይሞን በርሚንግሃም ከምዚ ዓይነት ስጉምቲ ከም ዘይድግፍ ብምግላጽ፣ መንግስቲ ቀዳማይ ሚኒስተር ኣንቶኒ ኣልባነስ ነቲ ንዓሰርተታት ዓመታት ዝጸንሐ ፖሊሲ ወጻኢ ኣውስትራልያ ከፍርስ ምዃኑ የፈራርሕ ከም ዘሎን ገሊጹ። መንግስቲ ኣልባኑስ ንሃገረ ፍልስጤም ኣቐዲሙ ኣፍልጦ ንምሃብ ዘቕረቦ ዘሎ ስነ ሞጎት ንሕቶ ሃገረ ፍልስጤም ቅድሚ ጸጥታ ዝሰርዕ እዩ። በቶም ነዚ ሕጂ ዘሎ ዘስካሕክሕ ግጭት ዘበግሱ ኣሸበርቲ ድማ ዓወት እዩ ክብል ሓቢሩ። ፕሬዚደንት ፌደሬሽን ጽዮናውያን ኣውስትራልያ ጀረሚ ላይብረረር ዝኾነ ይኹን ሕቶ ንሃገረ ፍልስጤም ኣፍልጦ ምሃብ ዝብል ዘረባ ሙሉእ ብሙሉእ ዘይግዙእ እዩ ክብል መልሲ ሂብሉ። ቅድሚ ዝኾነ ሓማስ ክእለ ኣለዎ፣ ሓድሽ ወለዶ መሪሕነት ፍልስጤም ክቕልቀል ኣለዎ። እዚ ድማ ብልሽውና ዘይብሉ፣ ሽበራ ዘወግድ፣ ንእስራኤል ድማ ከም ኣይሁዳዊት ሃገር ክትህሉ መሰል ከም ዘለዋን ኣፍልጦ ዝህብን እዩ ኢሉ። እታ ሚኒስትሪ ጉዳያት ወጻኢ ግን ንሃገረ ፍልስጤም ኣፍልጦ ምሃብ ንጸላኢ ምሽላም እዩ ዝብል ኣበሃህላ ጌጋ ክትብል ነጺጋቶ። ጸጥታ እስራኤል ኣብ ክልተ ሃገራት ዝሓቖፈ ፍታሕ ዝምርኮስ ምዃኑ ብምግላጽ፣ ሃገርነት ፍልስጤም ኣፍልጦ ምሃብ ንሓማስ ንምድኻሙን ክሕግዝ እዩ ኢላ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓድሽ ዜናታት ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።